ቀጺላ ዝስዕብ ትሕዝቶ መደብና ንኡስ መደብ ንኣፍልጦ ኮይና፣ ዝኸበርኩም ተኸታተልትና፣ ኣብ ትሕዝቶ ንኡስ መደብ ንኣፍልጦ ካብ መርበባት ሓበሬታ ኢንተርነት ተወኪስና ዝተፈላለዩ ትሕዝቶታት ዘገርምን ዘደንጹን ትሕዝቶ ኢና እነቕርብ። ንሎሚ እውን ሓደ ትሕዝቶ እዩ ተቐሪቡ ዘሎ። ንምሉእ ምክትታሉ ናብቲ መደብ ከስክረኩም። ባህርያዊ ስነ ፍልጠት ፍወሳ ካብቶም ኣቓልቦ ክወሃቦም ዝግብኦም ኣገባባት ሕክምና እዩ። እዚ ኣገባብ ፍወሳ ብዘይ ሓገዝ መድሃኒት ዝካየድ ሕክምናዊ መስርሕ ኮይኑ፣ ኤዩቬዳ ተባሂሉ ይጽዋዕ። ሕብረተሰባት ብፍላይ ኣብ ህንዲ ካብ ጥንቲ ኣትሒዞም ክሰርሕሉ ዝጸንሐን ዘሎን ዝበለጸ ሕክምናዊ መስርሕ ምዃኑ ድማ ይዝረበሉ። እዚ ዓይነት ፍወሳ ከም ዮጋ፣ ኣኩፓንቸር፣ ማሳጅ፣ ኣመጋግባ፣ ኤሮባዊ ሕክምናን ካልእን የጠቓልል። ኤዩቬዳ ካብ ክልተ ዓይነት ቃላት ዝቖመ ኣምር እዩ። ኤዩ ማለት ከም ህይወት ክኸውን ከሎ፣ ቬዳ ድማ ከም ፍልጠት ክግለጽ ይኽእል። ብሕጽር ዝበለ ንምርድኡ እምበኣር፣ ኤዩቬዳ ሓቀኛ ስነ ፍልጠታዊ ኣነባብራ ደቂ ሰባት ዝምህር ምዃኑ እዮም ሰብ ሞያ እቲ ዓውዲ ዝዛረቡ። ሓቀኛ ስነ ፍልጠት ኣነባብራ ብዛዕባ ህይወትና እዩ ዝምህር ኣዩቬዳ። እዚ ከዓኒ ንልዕሊ 5 ዓመት ኣብ ህንዲ ብስነ ፍልጠት ክሰርሕሉ ዝጸንሑ ኣነባብራ ናይ ህንዳውያን እዩ። ኣብ ሕክምና እንድሕር ኬድካ እውን ኣዩቬዳ ብሰፊሖም ዝጥቀምሉ፣ ብናይ ዓለማዊ ናይ ጥዕና ማሕበር እውን ውድብ እባ ዝተፈልጠ ሓደ ካብቲ ኣሎ ዝበሃል ኣብ ዓለምና ናይ ጥዕና ትካላት ከም ዝኾነ ከዓ ይፍለጠሉ ይዝረበሉ እዩ ማለት እዩ። ዮጋ ካብቶም ሓያሎይ ዓይነታት ኣዩቬዳ ማለት መድሃኒት ነጻ መስርሕ ፍወሳ እዩ። እዚ ኣገባብ ፍወሳ ኣብ ከባቢ 1100 ዓመተ ምህረት ኣብ ደቡብ ኤስያ ዝተቐላቐለ ሱባኤ መሰል ኣካላዊ ምንቅስቓስ እዩ። ኣገዳስነቱ ልዑል ኮይኑ ስለ ዝተፈልጠ ድማ ኣብዚ እዋን ኣብ መላእ ዓለም ኣስፋሕፊሑ ይስራሓሉ ኣሎ። ክንዲ ዝኾነ ድማ ትርጉምን ኣገዳስነትን ዮጋ እውን ከገድሰና እዩ። እዚ ስነ ፍልጠት፣ ሓቀኛ ስነ ፍልጠት ብዛዕባ ጥዕናናን ህይወትናን ክንብሎ ኢልና ክንገልጾ ዝጸናሕና ከም ሓደ ፍወሳ ንዮጋ ይጥቀመሉ። ዮጋ ምናልባት ካብ እዞም የሕዋት ከም ዝተምሃርክዎ ዝቀራረብ ኣብ ትግርኛ ከም ሱባኤ ይብል። ሕጂ ኣርባዕተ ሓሙሽተ ክፋላት ኣለዎ ኣብ ዮጋ። ምናልባት ዝበዝሕ ሰብ ኣካላዊ ምንቅስቓስ ጥራሕ ገይሩ ይወስዶ ኸውን። ልክዕ ሓደ ክፋል እዩ እቲ ኣካላዊ ምንቅስቓስ ኣብ ዮጋ። ካብቲ ካልእ ኣካላዊ ምንቅስቓሳት ኩሉ ጠቓሚ ንኣካላትና እዩ። ግን ካብቲ ካልእ ኣካላዊ ምንቅስቓሳት ዮጋ ዝፈልዮ ከዓኒ እንታይ እዩ? ኣእምሮን ኣካልን ብሓደ ከም ዝጓዓዝ ዝገብር እዩ። ኣካላዊ ምንቅስቓስ ሓደ ካብ ኣገባባት ዮጋ እዩ። ኣተነፋፍሳ ተጠቒምካ እትፍጽሞ ዓይነት ፍወሳ እውን ካልእ ርእሱ ዝኸኣለ ፍወሳ እዩ። እቲ ትምህርቲ ክልቲኡ ኣእምሮኻ እትገብሮ ዘለኻ ምንቅስቓሳት ክስዕቦ ኣለዎ። ንሱ ኸዓ ብምስትንፋስ ዝተሰነየ ይኸውን ማለት እዩ። ሕጂ እትገብሮ ምንቅስቓሳት መጀመርያ ተተንፍስ ንውሽጢ፣ ቀስ እንዳበልካ ክተውፅኦ እቲ ኤር፣ ምስ ኩሉ ምንቅስቓሳትካ ምስኡ ስለ ዝኸይድ ሓንጎልካ ብባህሪኡ ሓንጎልና ሓሳብ እዩ ኩሉ ግዜ፣ ናብ ኩሉ እዩ ጨናፍር ዝኸይድ። እዚ ግን የማእዝነካ እዩ። እቲ ምትንፋስ ከም ባይታ ናይ ሓንጎልና ናብ ሓደ ነገር ከምዚ ኣተኩር ንምግባር ስለ ዝሕግዘና እሱ ይፈልዮ። ኣብ ውሽጢ እቲ ዮጋ ሕጂ እንታይ ኣሎ? ብጀካ እዚ ኣካላዊ ምንቅስቓስ ብትንፋስ ንምህር። ምኽንያቱ ሓደ ሓደ ግዜ ክንሓርቅ ከለና ነስተውዕለሉ ኢና፣ ቅልጥፍ ቅልጥፍ ኢልና ነተንፍስ። እንተጎይና ብፍላይ ምውስዋስ ኣካላት ዘይንገብር ተኾይና ሕፅረት ትንፋስ የጓንፈና። ሕጂ ሓደ ምትንፋስ ሓደ ሽዱሽተ ዝተፈላለዩ ዓይነታት ኣተናፍሳ ኣለዉ። ከም ፍወሳ ከዓኒ ኣብ ዮጋ ኣየናይ ንመን ጥራሕ ዝፈላለ እምበር ትጥቀመሉ ማለት እዩ። ሜዲቴሽን ተባሂሉ ዝፍለጥ ግኑን ዓይነት ዮጋ ድማ ኣሎ። እዚ ዓይነት ድማ ኣብ ደቡብ ኤስያ ዝዝውተር ኣገባብ ፍወሳ እዩ። ምስቲ ኣብ ሕብረተሰብና ሱባኤ ተባሂሉ ዝፍለጥ ሃይማኖታዊ ወይ መንፈሳዊ ስርሓት ድማ ይመሳሰል። ብዛዕባ እዚ ኸ ዝተዋህበ መግለጺ እውን ኣሎ። ሜዲቴሽን ዝበሃል ኣብቲ ውሽጢ ዮጋ ኣሎ። እሱ ከዓኒ ምስ ነብስኻ ምዕላል እዩ። ምስ ነብስኻ በይንኻ ኣብ ጽምዋ ኾንካስ ምስ ነብስኻ ምዕላል እዩ። ሕጂ ብዙሕ ግዜ ምስ ሰባት ንዕልል ኢና፣ ኣብ ቴሌቪዥን ንርኢ ኢና፣ ኣብ ቴሌፎን ንዕልል ኢና። ዳርጋ ግዜ ንፈልየሉ የለን ምስ ውሽጥና ከነዕልል። ዋላ 5 ደቂቃ ኣብ መዓልቲ ፈሊኻስ ኣብ ጽምው ዝበለ ቦታ ከድካ ምስ ነብስኻ ምዕላል፣ ሓንጎልካ ከምቲ ድቃስ ዕረፍቲ ኩሉ ኣካላትና ዘድልዮ፣ ሓንጎልና እውን ዕረፍቲ ካብ ሓሳባት ስለ ዘድልዮ፣ ዋላ ሓንቲ ደቂቕ ትኹን ዕረፍቲ ናይ ሓንጎልና ምስ ውሽጥና እውን ምዕላል፣ ውሽጣዊ ኣካላትና እንታይ ይመስል ምስምዖም፣ ምክንያቱ ቀጻሊ ይነግሩና እዮም ውሽጣዊ ኣካላትና እውን ኩነታት ውሽጥና። ስለዚ ሓደ ክፋሉ ንሱ ኸውን፣ እቲ ሓደ ክፋሉ ሓቀኛ ሰብ ክትከውን፣ ርትዓዊ ክትከውን፣ ሓጋዚ ሰብ ክትከውን፣ ደንጋጺ ክትከውን፣ ምድንጋጽ ጥራሕ ዘይኮነ ንዝጸገሞ ዓቕምኻ ክትሕግዞ፣ ምስማዕ እንድሕር ኮይኑ ዓቕምኻ ክትሰምዖ ጸገማቱ፣ ዝሕገዝ ኣበርክቶ እንድሕር ኣለካ ክትሕግዞ። ስለዚ ከም ኤርትራውያን ዳርጋ መሰረት ባህልናን ክብርታትናን ኢልና እንሕበነሎም እዞም ክብርታት እዚኦም ኣብ ቦታኦም ኣለዉ። እንታይ ክመልሰለይ እዩ፣ እዚ ገይረሉ እንታይ ክገብረለይ እዩ ኣይብልን እዩ ኣብ ዮጋ። ምክንያቱ ንዓኻ ክሕሸካ ጽቡቕ ነገር ስለ ትገብር። ደቂ ሰባት ክሳብ ሕጂ ብወግዒ ዝፍለጡ ሓሙሽተ ህዋሳት ኣለዎም። እዚ ዮጋ ተባሂሉ ዝፍለጥ ስነ ፍልጠት ጥዕና ድማ ምስ ምስማዕ፣ ምሽታት፣ ምርኣይ፣ ምስትምቓር፣ ምድህሳስን ዓሚቕ ምትእስሳር ኣለዎም። ስለ ዝኾነ ድማ ኣብ ኣጠቓቕማ ህዋሳትና ዘለና ኣፍልጦ ምብራኽ ሓጋዚ ምዃኑ እዩ ዝግለጽ። እዞም ሓሙሽተ ህዋሳትና ብግቡእ ከመይ ጌርና ንጥቀመሎም፣ ንረብሓና ከመይ ጌርና ነውዕሎም። ሕጂ እንታይ እዩ፣ ኣብ ከባቢና ዘሎ ክንከይድ ከለና፣ ክንዛወር እንከለና ከባቢና ንፈልጦ ዶ? ሓደ ሓደ ግዜ ዕድላት፣ ጽቡቕ ዕድላት ዋላ ንምንዮም ዝነበርና ነገር ኣብ መንገድና የጓንፉና ክእሉ እዮም። እንድሕር ሓሰብና ሓንጎልና ኣብ ካልእ ኣሎ፣ እግርና ከይድ ኣሎ፣ እቲ ሓንጎልና ግን ኣብ ካልእ ኣሎ፣ ከየስተውዓልናሎም ከይረኣናዮም እቶም ዕዱላት ክሓልፉና ይኽእሉ እዮም። ሕጂ ቡን ኣይትስተይ ኣይሰማማዓክን እዩ ብጥዕና ክስኺ እውን ከም ደይሰማማዓካ እቲ ነብስኻ እውን ይነግረካ ኣሎ፣ ሓኪም እውን ነጊሩካ። ግን ቡን ይጨንወካ እሞ ቡን ክሰቲ ትደሊ። ንዓኻ ከም ደይሰማማዓካ እንዳፈለጥካ፣ ጨው ዘይብሉ ኣይትብላዕ ተባሂልካ፣ እቲ መቐረት ወይ ሽኮራዊ ነገር ኣይትብላዕ ተባሂልካ፣ ክላ ሓንቲ መዓልቲ እንታይ ኣላታ ፓስታ ቃሒላትኒ ኣላ ገለ ምስ ረኣኻዮ፣ ወይ እኹል ገንዘብ ዘይብልካ ከሎ ኣብ ክትዘውር ከለኻ ድኳናት ክዳውንቲ ስለ ዝረኣኻ፣ ግዛእ ግዛእ መጸካ። ሕጂ ንሕና ኢና ንህዋሳትና ነማእዝኖም። ሕጂ ንኸመይ ንጥዕናና ከመይ ጌርና ነማእዝኖም? ኣብ ከባቢና የዕዋፍ ዝምራ ኣለዋ፣ ኣትክልቲ ኣሎ፣ ጽቡቕ ዕምባባታት ኣሎ፣ ንጥምቶም ዶ? ምክንያቱ ኣበርክቶ ኣለዎም ኣብ ጥዕናና። ብሙሉእ ኣእምሮ ክንሪኦም እንከለና ዓብዪ ኣበርክቶ ኣለዎ ኣብ ጥዕናና። ከባቢና ከመይ ጌርና ንፈልጥ? ዘድልየና ነገራት ካብ ከባቢና ከመይ ጌርና ንወስድ? ሕጂ ህዋሳትና ሓደ ሓደ ግዜ ካብ ዓቐን ንላዕሊ ንጥቀመሎም። እዚ እንታይ እዩ? ሓያል ድምፂ፣ ንዓና ዘየድልየና ሓያል ድምፂ፣ ስጋዕ እዚ ከበሮ እዝንና ዝሃሲ ንሰምዕ። ሓደ ካብኡ በዚ ኣጋጣሚ ከማን ክብሎ ክትንክፎ ዝደሊ፣ ኣብ እዛንና እንገብሮ መስምዒ ናይ ቴሌፎን ብቐጻሊ ዳርጋ ሙሉእ መዓልቲ ምሳና ዝውዕል ኣለና። ሙዚቃ ንሰምዕ፣ ንዛረብ ብኡ ገለ። ሕጂ ቀጻሊ ከምኡ ዓይነት ድምፅታት ረባሺ ይኸውን ማለት እዩ። ዘይምጥቃም እቲ ናህና ህዋሳት ከዓ ዘይጠቕመካ ነገር ምግባር ማለት እዩ። እናፈለጥካ ኣልኮሆል ከም ዝጎድኣካ፣ ሽጋራ ምትካኽ ከም ዝጎድኣካ እናፈለጥካ ምቕጻል ማለት እዩ። ሕጂ ህዋሳትና ኣዝዮም ኣገደስቲ እዮም። ንሕና ኢና ከዓ ነማእዝኖም። እሶም ዝእዝዙና እንድሕር ኮይኖም፣ ቁሩብ ኣብኡ ኢና እቲ ሕጂ ለውጢ ከነምፅኦ ንደሊ ዘለና። ንፅቡቕ ነገር ንጥዕናና ዝጠቕሙ ንሕና ኢና ንኣእምሮና ንእዝዞ፣ ናብ ዝደለናዮ ነገር ነማእዝኖ። ከምኡ ስለ ዝኾነ ከዓ ህዋሳትና ናብ ጠቐምቲ እንብሎም፣ ኣብ ጥዕናና ኣገደስቲ እንብሎም ጥዕናና ከመይ ጌርና ነማእዝኖም፣ ኩሉ ግዜ ንቑሓት ኮይና ክንጓዓዝ፣ ከባቢና ክንፈልጥ፣ እንረግጾ መሬት ሓደ ሓደ ግዜ ሓደጋታት ዘጓንፍ፣ ክልተ ነገር ኣብ ሓደ እዋን ክትገብር ስለ እትደሊ እዩ። ምክንያቱ ነቲ ሓደ ንኡሽ ክፋል ናይ ኣእምሮኻ ትህቦ፣ እቲ ዝበዝሐ ኣብዚ ትኸፋፍሎ እሞኒ ዳርጋ ሙሉእ ዘይብሉ ሓደ ስራሕ ክትሰርሕ ትኽእል ኢኻ። ስለዚ ካብ ሓደጋታት ኣብ ጥዕና ዘጓንፈና ጸገማት ንምድሓን ኩሉ ግዜ ህዋሳትና ብግቡእ ክንጥቀመሎምን ከባቢና ከዓኒ ቴሌፎን ሒዝና መንገዲ እንድሕር ንኸይድ ኮይንና እንዳረኣና መኪና ክትሃርመና ትኽእል፣ ሽግለታ ክትሃርመና ትኽእል፣ ክንወድቕ ንኽእል። ሕጂ ኣብ እንረግጾ ኣብ እንኸዶ ኩሉ ግዜ ብምሉእ ኣእምሮ እንሰርሖ ስራሕ ብምሉእ ኣእምሮ እንተጌርናዮ ካብ ዝኾነ ነገር ሓደጋታት እውን ክንድሕን ንኽእል። ምርሳዕ ምስኡ እውን ሓደ ነገር ከተቕምጦ ከለኻ ብምሉእ ኣእምሮ ተቕምጦ እንተዘይሃሊኻ ኣበይ ገይረዮ ነይረ ንብል ኢና ኩላትና። ዝኾነ መፍትሒ ኸውን፣ ኦክያሎ ኸውን፣ ካልእ ኣገዳሲ ነገራት ኸውን። ስለዚ ብምሉእ ኣእምሮ እንድሕር ንሰርሕ ኮይና ካብቲ ምርሳዓት እውን ክንድሕን ንኽእል ኢና። ጉድለት ኣገባብ ኣመጋግባና እውን ካልእ ቀንዲ ጠንቂ ሕማማት እዩ። ስለዚ ኣብ ኣሰራርሓ ምግብን ኣተዓቓቕቡን ዘለና ኣፍልጦ ምብራኽ ሓጋዚ እዩ። ኣመጋግባና የሕምልቲ ነዘውትር ዶ? ፍረታት ኣብዚ ሃገርና ብዙሕ ኣሕምልትን ፍረታትን ኣሎ፣ ጥረ ነገራትን ኣሎ። ከም በዓል ዓደስ፣ ሽሮ፣ ምናልባት ቀደም ንብዙሕ ሰብ ኣሰልቺ ይኸውን፣ ግን እቲ ተመጣጠነ ምግቢ ምብላዕ ልክዕ ኣገዳሲ እዩ። ስጋ ዘድልየና መዓልቲ ህሉ፣ ግን ብሓፈሽኡ ኣብቲ ጥዕናና ኣበርክቶ ዘለዎ ኣሕምልቲ ብዙሓት ቅድመይ ኢሎሞ እዮም። ኣሕምልቲ፣ ፍረታት፣ ጥረምረ፣ ከምኡ እውን መቐረት ናይ ምግቢ ክውሰኸልና ዝኽእል ቀመማት፣ ካልእ ኣሰራርሓ ምግብና እንታይ ይመስል፣ ንክንደይ መዓልቲ ዝኾነና ምግቢ ንሰርሕ። ሕጂ እሱ ኣብ ጥዕና ሕማማት ኣብ ምምፃእን ስለ ዘለዎ እቲ ኣገዳስነት ማለት እየ። ሕጂ ምግቢ ቀዳማይ ነገር ካበይ መፅኡ እዩ? ኣበይ ናይ መሬት? ዋላ ብቐጻሊ ሚኒስትሪ ሕርሻ ዝዛረብሉ ካብ ሃሰይቲ ዝኾኑ ጸረ ባልዕ ክንጥቀም ክንቁጠብ ኣለና ኢሎም ቀጻሊ ኣስተምህሮ ዝህቡ። ምክንያቱ ኣፋውስ ዝተበከሉ መድሃኒት እዚ ምግብታት ንበልዕ እንድሕር ኮይንና፣ ንሕና ዕድለኛታት ኢና ኣብ ኤርትራ፣ ኩሉ ኦርጋኒክ ወይ ከዓ ዘይተበከለ ምግብታት እዩ ስጋዕ ሕጂ ዘለና። ኣብዚ ካልእ ዓለም፣ ምዕራባዊ ዓለም ክትከይድ እንከለኻ ግን ናይ ብሓቂ ንሕማም ዝዕድሙ እዮም። ካብ ኣበዓቕሎም ተመእኻል ጀሚርኪ ዋላ ጥሪት እውን ደርሆ፣ ኣነ ኣብ ሰሙን ደርሆ ትኸውን ካብ ጨቓዊት ገለ ከምዚ ዓይነት እዩ። ምክንያቱ ብብዝሒ እተፍርየሉ ኣብ ጥዕና ናይቲ ሕብረተሰብ ብዘየገድስ ማለት እዩ። ንሕና ግን ካብዚ ሓራ ኢና። ሕጂ እዚ ካብ ኮነ እዚ ጸጋታት እዚ ከለና፣ ነዚ ጸጋታትና ኣብ ውሽጥና ዘሎ ከመይ ጌርና ንጠጉሞ? እንተተኻኢሉ ሽዑ ምጻእ ኣቢልካ ስራሕ ኣቢልካ ክትበልዖ እቲ ዝበለጸ እዩ። ምግቢ ጥረምረ ኣብዚ ሃገርና መሊኡ ኣሎ። ጣፍ ኣሎ፣ መሸላ ኣሎ፣ ዕፉን ኣሎ፣ ስርናይ ኣሎ፣ ስገም ኣሎ። ሕጂ ካብዚ ኣርባዕተ ቅድሚ ሕጂ ዝዛረብሉ ኣርባዕተ ጻዕዳ ነጻ ንኹን ዝብል ፊኖ ኣብ ጥዕናና ሃስያ ኣለዎ። ተሓጒስና ዲና ምግቢ ንሰርሕ? ንደቅኻ ወይ ትፈትዎ ጋሻ ክመጸካ ሕጉስ ኢልካ ኢኻ ትሰርሖ። ሕጉስ ኢልካ ክትሰርሖ ከለኻ ኣይምቀረካ እዩ። ግዜ ትህቦ ኢኻ፣ ፍቕሪ ትህቦ ኢኻ። ፍቕሪ ትህቦ ኩሉ ግዜ ይስስን እዩ፣ ይጽብቕ እዩ። ተኽሊ ደይተፍቅር ተኾንካ ኣይትጀምሮ። ተፍቅሮ ተኾንካ ግን ትከናኸኖ ስለ ዝኾንካ ይስስን እዩ። ምግብና ክንሰርሖ ከለና ከዓኒ ንስድራ ቤትና ኹን ንፈተውትና ኹን ተሓጒስና ክንሰርሖ ከለና ኣብ ጥዕና ዓብዪ ኣበርክቶ ኣለዎ። ካልእ ምስ ምግቢ ክንበልዕ ከለና እነዘውትሮም ባህርያት፣ ዋላ ቀደም ክንዓቢ ከለና ቆልዑት ኮይናስ እንዳበላዕካ ኣይትዛረብ፣ እንዳበላዕካ ማይ ትስተ። ኣነ ዝዝከረኒ ቆልዓ ኮይነ ካብ ስድራይ ካብ ወለደይ ማለት እዩ። ንሱ እንታይ እዩ? ናይ ብሓቂ ፈላጣት ምሁራት እዮም ነይሮም እቶም ወለድና። ንሕና እውን ድጸንሓና ኢና ንተናኽፍ ዘለና እምበር እቲ ትምህርቲ ኣብኣቶም እዩ፣ ኣብቶም ወለድና ዝሓለፉ እዩ። ሕጂ ክትበልዕ እንከለኻ ሙሉእ ኣቓልቦኻ ነቲ ትበልዖ ዘለኻ ምግቢ ከተቕልበሉ ኣለካ። ክትሓይኮ ከለኻ መቐረቱ፣ ጣዕሙ ኣገዳስነት ኣለዎ። ሕጂ ነቲ ምሕቃቕ ዝሕግዘና ነዝዕታት ኣብ ውሽጥና ዘሎ ፈሳሲ ንዕኡ ስለ ዘቃጥኖ እቲ ናይ ምሕቃቕ ምግብና ይድንጉ ማለት እዩ። ሕጂ ዋላ ኣዴታት ክሰርሓ ከለዋ ጸብሒ በቲ ሓደ ወገን ናብ በራድ ገይረን ማይ የፍልሓ እየን። ማይ ውዑይ እየን እንዳደበሳ መግቢ ዝሰርሓ። ስለዚ እዚ ካብዚ ዝዓቢ ስነ ፍልጠት የለን። ውዑይ ማይ ካብ ዝሑል ማይ ክትሰቲ እውን ኣዝዩ ይምረፅ፣ ኣብቲ ምሕቃቕ ኣዝዩ ስለ ዝሕግዘካ ማለት እዩ። ሕጂ ንሕማማትና ዝከላኸሉ ካብ ንግሆ ተሲእና እቲ ምፅራይ ናይ ኣካላትና፣ ኣካላትና ምድህሳስ፣ ነብስና ምፍላጥ፣ ዘይቲ ጌርካ፣ ዘይቲ ስምስም ኣብዚ ሃገር መሊኡ ኣሎ። ዘይቲ ጌርካ ኣካላትካ ማሳጅ፣ ምድህሳስ፣ ምድራዝ፣ ሽዑ ብኡ ቢልካ እውን እንታይ ሓድሽ ነገር ኣሎ ኣብ ኣካላትካ ክትድህስስ ከለኻ እውን ክትፈልጥ ትኽእል። ውሽጥኻ ኣካላትካ ብደገ እንታይ ይመስል ክትፈልጥ እውን ትኽእል። ካብኡ ሓሊፉ ቁርስኻ ስሩዕ ዝኾነ ትበልዓሉ ሰዓት ፍሉጥ፣ እትምስሓሉ ፍሉጥ፣ እትድረረሉ ፍሉጥ ክኸውን ኣለዎ። እቲ ዝሓየለ፣ እቲ ዝኸበደ ምግቢ ኣብ ቀትሪ ምሳሕ ክንበልዖ ተመራፂ ይኸውን። ምኽንያቱ ፀሓይ ኣብቲ ዝበርትዐትሉ እዋን ካብቲ ባህሪ ኣይንፈለን ኢና ክብል ፀኒሐ። ኣብቲ ፀሓይ ዝበርትዐትሉ እዋን ፋዱስ ሰዓት 1 ክንምሳሕ እንከለና እቲ ዝኸበደ ምግቢ ናይ መዓልትና እንበልዖ ሽዑ እንተኾነ ተመራፂ ይኸውን። ስጋ ክንበልዕ እንድሕር ኮይና ቀትሪ ንብላዕ እዮ። ምሸት ምስ ፀሓይ ስለ ዝሰርሕ እቲ ስርዓተ ምሕቃቕ ናህና ከዓኒ ምሸት ፀሓይ ከይዓረበት ክንድረር ተመራፂ ይኸውን። ካልእ ምግቢ ኣመጋግባ ክንብል ከለና ምስኡ ምስ ኣብቲ ጥዕና እውን ጥረ ዝኾኑ ነገራት፣ ዘይበሰሉ ነገራትን ዝበሰሉ ነገራትን ንመን፣ ነየናይ ዓይነት ሰብ፣ እቲ ምሕቃቕ ዘይክእል ምሸት ሰላጣ ተዘሪረ ደቂሰ ክብለካ ክእል እዩ። ፎኩስ ማለት እዩ። ግን ሰላጣ ዘይበሰለ ነገር እውን ስለ ዝኸውን ኣብቲ ምሕቃቑ ፀገማት ወይ ከዓኒ ንመንፋሕቲ ገለ ክገብረሉ ክእል ይኸውን። ስለዚ ንበልዖም ምግብታት እንታይ ይመስሉ፣ መዓልታዊ ምንቅስቃስና እንታይ ይመስል፣ ህዱኣት ኮይና ክንጓዓዝ፣ ብእዋኑ ክንድቅስ፣ እንዳበልዓና ደይ ምዝራብ፣ እንዳበልዓና ቴሌቪዥን ዘይምርኣይ፣ እንዳበልዓና ቴሌፎን ደይ ምዝራብ፣ ኣቓልቦና ሙሉእ ናብቲ ምግቢ፣ ኣቓልቦና ናብቲ ንገብሮ ዘለና ሙሉእ ክንቦ ኣለና። ፅቡቕ ለይቲ ክንሓድር ተኾይንና እውን ቅድሚ ምድቃስና ክንገብሮም ዘለና ሓደ ብእዋኑ በሊዕና ኣለና። ቁሩብ ንእሽተይ ኣብቲ ከባቢና ዘወር ተበልና ፅቡቕ ነቲ ምድቃስ ይሕግዘና። ብቴሌቪዥን ይኹን ብመንገዲ ተንቀሳቐስቲ ቴሌፎናት እንከታተሎም ፕሮግራማት ይኹኑ ፊልምታት እውን ካብቶም ጠንቂ ናይ ሕማማት እዮም። ዘየድልዩ ፊልምታት ይኹኑ ፕሮግራማት ክንከታተል እነጥፍኦ ናይ ድቃስ ሰዓታት እውን ምስኡ ተኣሳሲሩ ዝግለጽ እዩ። እዚ ቴሌቪዥን ምሸት ምርኣይ ኣብ ህይወትና ኣሉታዊ ጽልዋ ዘለዎም ፊልማት ምስ ደቅና ምርኣይ ነቲ ሓንጎል ዕግርግር ኣእትዩሉ እዩ ዝሓድር። ሙሉእ ለይቲ እቲ ዝረኣኻዮ ፊልም ክረኣየካ እዩ ዝሓድር። ብዛዕባ ስርቂ፣ ብዛዕባ ቅትለት ኣብቲ ፊልም ትርኢ። ኣብ ገዛኻ ሰራቒ ተእቱ ዲኻ ብፍቓድካ? ኣብ ገዛኻ ቀታሊ ሰብ ተእቱ ዲኻ? ኣይትገብሮን ኢኻ። እንድሕር ብመንገዲ ቴሌቪዥን ግን ኣብ ገዛና ሰራቒ ነእቱ ኣለና። ብመንገዲ ቴሌቪዥን ቀታሊ ሰብ ነእቱ ኣለና። ሕማቕ ልምድታት ዝምህሩ ብመገዲ ፊልም ነእቱ ኢና። ሕጂ ኣብቲ ለይቲ ምድቃስና እውን ሃስያ ስለ ዘለዎ ቴሌቪዥን እዩ፣ ቴሌፎን ካብ ምርኣይ ቅድሚ ምድቃስና ክእለ። ካልእ ሰዓት ተደንጎና ሰዓት 10 ክንድቅስ፣ 6 ከዓኒ ተደንጎና ክንትስእ። ሽዑ ነቲ ክንገብሮ ዝግባኣና ቅድሚ ስራሕ ምውፋርና፣ ቅድሚ ደቅና ምፍናውና እውን እቲ ነብስና ናይ ምክንኻን ፍርቂ ሰዓት ድያ ርብዒ ሰዓት ድያ ክንገብራ ዘለና ንነብስና እውን ክንከናኸን ንኽእል። ኣደ ነብሳ ጥዒቲ እንተኾይና ደቃ ጥዑያት እዮም ዝኾኑ፣ በዓል ቤታ እውን ጥዑይ እዩ ክኸውን፣ እታ ገዛ እታ ስድራ እውን ጥዒቲ እያ ትኸውን። ብኡ ቢልና ኸዓ ናብ ሃገር ንኸይድ ማለት እዩ። ኩነታት ኣየር፣ ጽሬት ነብስናን ከባቢናን፣ ኣወጋግናን ኣተዓቓቕባን ንብረትና እውን ኣብ ጥዕናና ዘለዎ ተራ ቀሊል ኣይኮነን። ብዛዕባ እዚ ዝተዋህበ መግለጺ ምፍላጥ እውን ከገድሰና እዩ። እቲ ጽሬት ኣብ ምንታይ እዩ ዝሕግዘና? ውሽጥና፣ ደገና፣ እንሰርሓሉ ከባቢና፣ ገዛና ኩሉ ግዜ ምዕሩይ፣ ጽሩይ ዝኾነ ነገር ኣብ ዘቐመጥናዮ ክንረኽበሉ እንኽእል፣ ሕውስውስ ዘይበለ ነገር እንድሕር ኮይኑ፣ ንጹር ነገር ክንርኢ ይሕግዘና እዩ። ዕግርግር እውን ኣይፈጥረልናን እዩ። ኣብዚ ገይረ ነይረ፣ እዚ ኮይኑ ነይሩ ገለ ኢልና ጭንቀት እውን ኣይንገብርን ኢና። ስለዚ ኩሉ ግዜ ከባቢና ቁሪ እንድሕር ኮይኑ፣ ዘሙቐና ነገር ከዓ ድሕሪ እቲ ምቅርራብ ኣካላትና ማለት እዩ። ቅድሚኡ ክንገብሮ ዘለና ጥዑይ ነገር እንዳበላዕና ነብስና ክንሃንጾ ክንጸንሕ ኣለና ማለት እዩ። እዞም ክንብሎም ዝጸንሐና ኣመጋግባ፣ ቀመማት ኣብ ክሽነና ኣለዉ። ኣዴታትና በርበረ ዘእትዎ፣ ኣብ ሽሮ ዘእትዎ፣ በርበረ ጸሊም በልዮ፣ ጅንጅብል በልዮ፣ ለሚን ጸሚቕካ ንግሆ ማይ ለበጥ ዝበለ ጌርካ ብድድ በልካ ምስታይ፣ ምብርባር ነቲ ናይ ስርዓተ ምሕቃቕ ስለ ዝሕግዘካ፣ እዚ እንታይ ክትብልዮ፣ ኮረሪማ፣ ሸውዓተ ቀመማት፣ ሰሰግ፣ እዚኦም ኩሎም ኣብ ጥዕናና ጠቕሚ ኣለዎም። ገሊኦም ንገሌና ክብርትዑና ክእሉ፣ ገሊኦም ግን ክንጻወሮም ንኽእል። ንሱ ኸኣ እዩ እቲ ሰብ መጀመርያ ትፈልጦ እሞ፣ ነብሱ ምስ ፈለጣ፣ ጻዕዳ ሽጉርቲ ንዓይ ኣይሰማምዓንን እዩ፣ ብኸምዚ ክትክኦ ወይ ንጻዕዳ ሽጉርቲ ደዝሕል ክገብር። ሕጂ እቲ ሙቐት፣ ኣብ ግዜ ሙቐት ከኣኒ ዝዝሕለካ ነገር ትገብር ማለት እዩ።